መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ለንቅነ ኣብ ሃገርናን ከባቢናን ብርቱዕ ደበናን በረድ ዝተሓወሶ ሓያል ዝናብን ቀኒ ነይሩ። ከምዚ ዝኣመሰለ ኩነታት ኣየር ከኣ ኣብ ሲቪል ኣቪዬሽን ጸገማት ከም ዝፈጥር ርዱእ እዩ። ካብዚ ዝብገስ ከይኮነ ኣይተርፍን፣ ትማሊ ረቡዕ 16 ሓምለ 2025 ሓንቲ ነፋሪት ካብ ከተማ ኣዲስ ኣበባ ናብ ከተማ መቐለ ኣብ ዘካየደቶ ስሩዕ በረራ ሓደጋ ኣጋጢምዋ። እዛ ዋንነታ ናይ መንገዲ ኣየር ኢትዮጵያ ዝኾነት ET 298 Q 400 ዝብል መለለዪ ቁጽሪ ዘለዋ፣ ከባቢ ሰዓት 8 ናይ ምሸት ኣብ መዕርፎ ነፈርቲ ኣሉላ ኣባ ነጋ ከተማ መቐለ ምስ ዓለበት፣ 50 ሜትሮ ሸተት ስለ ዝበለት፣ ካብ መስመራ ወጺኣ ኣብ ናይ ሕርሻ ቦታ ምስ ኣተወት፣ ኣብ ሓደ መንገብገባ ጉድኣት በጺሕዋ። ሓደጋ ኣብ ዘጋጠመሉ እዋን፣ ሰማያት ከተማ መቐለ ብኸቢድ ደበና ተሸፊኖም ከም ዝነበሩን፣ መራሕቲ እታ ነፋሪት ከኣ ክልተ ግዜ ክዓልቡ ኣብ ዝፈተኑሉ ምዃን ኣብይዎም እንደገና ክበሩ ከም ዝተገደዱ ክፍለጥ እንከሎ፣ ኣብ መበል ሳልሳይ እዋን ግን ብዝከኣሎም ክዓልቡ ኣብ ዝፈተኑሉ፣ እታ ነፋሪት ሸተት ኢላ ካብ መስመራ ክትወጽእ ክኢላ። እታ ነፋሪት ብወገን ጸጋማይ መንገብገባ ጉድኣት በጺሕዋ፣ ኣብ መሬት ነዊሕ ተጓዒዛ ተሸኺላ እኳ ደው እንተበለት፣ ኣብ ልዕሊ ተሳፈርቲ ግን ኣዝዩ ዝኸፍአ ሞት ይኹን ዝተጋነነ መቑሰልቲ ኣይወረደን። መንገዲ ኣየር ኢትዮጵያ ኣብ ዘውጽኦ መግለጺ፣ እታ ነፋሪት ኣብ እትዓልበሉ እዋን ናይ ምንሽርታት ሓደጋ ኣጋጢምዋ። እዚ ክኸውን እንከሎ ኸኣ፣ ኣብቲ መዕርፎ ነፈርቲ ዝናብ ይዘንብ ከም ዝነበረ ይሕበር። ከንቲባ ከተማ መቐለ ረዳኢ በርሀ፣ መቑሰልቲ ዘጋጠሞም ተሳፈርቲ ብህጹጽ ናብ ሆስፒታል ከም ዝተወስዱ ንሬድዮ FM መቐለ 104.4 ሓቢሩ። መንገዲ ኣየር ኢትዮጵያ እቲ ሓደጋ ምስ ኣጋጠመ፣ ንህሩማት ናብ ሕክምና ንምብጻሕ ናይ መካይን ሓገዝ ከም ዝገበረ ዝተፈልጠ ኮይኑ፣ እቲ መዕርፎ ነፈርቲ እውን ኣብ እዋኑ ናይ መጥፋእቲ ሓዊ መኪናን ኣምቡላንስን ናብ ቦታ ሓደጋ ከም ዝለኣኸ ይግለጽ። ተሳፈርቲ በቲ ዝተፈጥረ ኩነታት ኣመና ሰንቢዶም ኣውያት ከም ዘስምዑ እውን ናይ ዓይኒ መሰኻኽር ይሕብሩ። ኣብታ ነፋሪት ክልተ ፓይለት፣ ኣርባዕተ ሰራሕተኛታትን ሓያሎ ቆልዑ ዝርከብዎም 49 ካልኦት ተሳፈርትን ነይሮም። መንገዲ ኣየር ኢትዮጵያ ብዛዕባ እቲ ተረኽቦ ነዊሕ ዝርዝራዊ ሓበሬታ ከይሃበ፣ በቲ ዝተፈጥረ ኩነታት ንዓማዊሉ ይቕሬታ ሓቲቱ። ኣብ መዕርፎ ነፈርቲ ኣሉላ ኣባ ነጋ ከምዚ ዝኣመሰለ ናይ ነፋሪት ሓደጋ ከጋጥም እዚ ናይ ትማሊ ንኻልኣይ እዋን እዩ። ዝሓለፈ ዓመት ኣብዚ መዕርፎ ነፈርቲ ተመሳሳሊ ሓደጋ ኣጋጢሙ ነይሩ። እቲ ናይ ሽዑ ሓደጋ ጎማ ናይታ ነፋሪት ብምንፋሱ ዘጋጠመ ሓደጋ ከም ዝነበረ ኸኣ ኣብ እዋኑ ተገሊጹ ነይሩ። ዝሓለፈ ወርሒ ዋንነት ኤር ኢንድያ ዝኾነት ነፋሪት ብግስ ምስ በለት ድሕሪ ምውዳቓ፣ ብዘይካ ሓደ ሰብ ኣብታ ነፋሪት ዝነበሩ 241 ሰባት ክሞቱ እንከለዉ፣ 19 ካልኦት ኣብ መሬት ዝነበሩ በቲ ሓደጋ ህይወቶም ስኢኖም። እቲ ዓቢ ሓደጋ ምስ ተኸስተ ጠንቂ ንምፍላጥ መርመራ ክካየድ ድሕሪ ምጽንሑ ኸኣ፣ ቀዳማይ ምጽራይ ተዛዚሙ ሓበሬታ ተዋሂቡ ኣሎ። እቲ ከም ጠንቂ ቀሪቡ ዘሎ፣ ክልቲኡ ሞተር ናይታ ነፋሪት ነዳዲ ንኸይረክብ ዝዓጹ ናይ ቴክኒክ መሳርሒ ስለ ዝተዓጽወ እዩ። ኣብ ጸሊም ሳንዱቕ ናይታ ነፋሪት ዝተቐርጸ ድምጺ ድማ፣ እቲ ሓደ ፓይሎት ነቲ ካልኣዩ "ስለምንታይ ዓጺኻዮ?" ክብል ክሓቶን፣ እቲ ካልኣዩ ፓይሎት ከኣ "ኣነ ኣይዓጸኽዎን" ኢሉ ክምልስ ይስማዕ። መንገዲ ኣየር ኢትዮጵያ ኣብ ታሪኹ እቲ ዝዓበየ ሓደጋ ዘጋጠመሉ እዋን ኣብ ዓመተ 2019 ኮይኑ፣ ቦይንግ 737 ማክስ 8 ዝዓይነታ ነፋሪት ካብ ከተማ ኣዲስ ኣበባ ናብ ከተማ ናይሮቢ ኬንያ ክትበርር ብግስ ምስ በለት፣ ድሕሪ ሒደት ደቓይቕ ኣፍንጫ እታ ነፋሪት ኣብ ክንዲ ንላዕሊ ንሰማይ ገጹ ናብ መሬት ገጹ ከንቆልቆል ምስ ጀመረ፣ ፓይለት እታ ነፋሪት ክቆጻጸሮ ኣይከኣለን። በዚ ኸኣ ኣብታ ነፋሪት ዝነበሩ 157 ተሳፈርቲ በቲ ሓደጋ ኩሎም ህይወቶም ስኢኖም። እታ ነፋሪት ኣብ ከባቢ ከተማ ቢሾፍቱ እያ ወዲቓ። ብዝተገብረ መርመራ ኸኣ እቲ ሓደጋ ብቴክኒካዊ ጸገማት እምበር ብጉድለት ፓይለት ከም ዘይነበረ ተረጋጊጹ። ካልኣይ ዝኸበደ ሓደጋ፣ ሓንቲ ዋንነት መንገዲ ኣየር ኢትዮጵያ ዝኾነት ነፋሪት ተጨውያ ብሓይሊ ኣብ ኣውስትራልያ ንኽትዓልብ ምስ ተገደደት፣ ኣብ መንጎ ነዳዲ ስለ ዝወደአት፣ ኣብ ከባቢ ደሴታት ኮሞሮስ ኣብ ገምገም ባሕሪ ብምውዳቓ፣ ካብ 175 ተሳፈርቲ እቶም 125 ብህይወት ክወጹ ኣይከኣሉን። ኣብ 2010 እውን መንገዲ ኣየር ኢትዮጵያ ኣብ ከተማ ቤይሩት ብምሕምሻሻ 90 ሰባት ሞይቶም ነይሮም። እዚ የጋጥም እምበር፣ ብነፋሪት ዝካየድ ጉዕዞ ካብ ኩሉ ዓይነት ናይ ዓለምና ናይ መጓዓዝያ መንገድታት እቲ ውሑስ ዝተባህለ መጓዓዝያ ከም ዝኾነ ክኢላታት ይሕብሩ። ናብ ካልእ ዜና ምስ እንሰግር፣ ክቡራት ተኸታተልትና፣ ፕረዚደንት ትራምፕ ፈለግ ኒል ንግብጺ ህይወት ወይ ትንፋስ ማለት እዩ እናበለ ኣብ ምህናጽ ዓቢ ናይ ሕዳሴ ዲጋ ኢትዮጵያ ኣሜሪካ ገንዘባዊ ሓገዝ ከም ዝገበረት ምስ ተዛረበ ብዙሕ ርእይቶታት ክወሃብ ቀንዩ። ፕረዚደንት ግብጺ ዓብዱልፋታሕ ኣልሲሲ ነቲ ትራምፕ ኣብ ጉዳይ ዓቢ ናይ ሕዳሴ ዲጋ ኣመልኪቱ ፍትሓዊ ስምምዕ ንኽብጻሕ ዘቕረቦ ጻውዒት ሞጒሱ። ትራምፕ ዝሓለፈ ሶኒ 14 ሓምለ ነቲ ዲጋ ኣመልኪቱ ኣሜሪካ ንህንጸት እቲ ዲጋ ብገንዘብ ከም ዝሓገዘትን እቲ ዲጋ ናብ ፈለግ ኒል ዝፈስስ ማይ ዝዓግት እዩ ዝብል ኣዘራራቢ መግለጺታት ክህብ ተሰሚዑ። ኣብ ዘረብኡ ትራምፕ ፈለግ ኒል ንህይወት ግብጺ ወሳኒ እዩ ዝብል ምሕጽንታ ብምቕራብ ኣብ ፈለግ ኒል ማይ ክህሉ ንምግባር ንሰርሕ ኣለና ኢሉ። እዚ ዘረባ ትራምፕ ብወገን መራሒ ግብጺ ክብ ዝበለ ሞጎስ ዝረኸበ ኮይኑ፣ ፕረዚደንት ኣልሲሲ ኣሜሪካ ኣብ ትሕቲ መሪሕነት ትራምፕ ግጭታት ንምፍታሕን ውግኣት ደው ንምባልን እትህቦ ዓቢ ቦታ ዘርኢ እዩ ክብል ናእድኡ ኣብ ኤክስ ኣስፊሩ። ፕረዚደንት ትራምፕ ንዲጋ ኢትዮጵያ ኣመልኪቱ ንረብሓ ኩሎም ወገናት ዝሕሉ ፍትሓዊ ስምምዕ ንምብጻሕ ዘለዎ ድሌት፣ ከምኡ እውን ንፈለግ ኒል ከም ምንጪ ህይወት ግብጺ ኣፍልጦ ምሃቡ ግብጺ ክብ ዝበለ ምስጋና ኣለዋ ክብል ኣብ ናይ ኤክስ ድሕረ ገጹ ኣብ ዝዘርግሖ መልእኽቲ ወሲኹ ገሊጹ። ኢትዮጵያ ግን ነቲ ዲጋ ሰሪሐ ዛዚመዮ እየ፣ ንድሕሪት ዝምለሰሉ ኣብነት የብለይን፣ እኳ ደኣ ክራማት ምስ ሓለፈ ኣብ ሓድሽ ዓመት ኢትዮጵያ ከመርቖ እየ እያ ትብል ዘላ። ክቡራት ተኸታተልቲ መስትያት ቤትና፣ ኣብ መወዳእታ ሓንቲ ሓበሬታ ኣላትና፣ ብድሕሪኡ መደብና ክንዛዝም ኢና። ኣብ ቀረባ ብኻልእ ክሳብ ንራኸብ ብወገነይ ደሓን ዋዕሉ። ክቡራት ተኸታተልትና፣ ሓንቲ ሓበሬታ ኣላትና። ሮቤል ተስፋሚካኤል ኣፈወርቂ ዝተባህለ ትውልዲ ዓዱ ሓላይ ንኡስ ዞባ ሰገነይቲ ወዲ 16 ዓመት እንከሎ ኣብ ነሓሰ 2017 ምስ ኣዕሩኽቱ ስግረ ዶብ ክኸይድ ተታሒዙ ኣብ ኣፍዓበት ድሕሪ ምዕላሙ ምስ ኣሃዱ 67 ግንባር ዓሰብ ተወዚዑ ነይሩ። ደሃይ ምስ ኣጥፍአ ኣሃዱኡ ተሓቲቶም ብዕለት 17 ግንቦት 2018 ምስ ብጾቱ ንስግረ ዶብ ከም ዝኸደ እኳ እንተሓበሩ ክሳብ ሕጂ ግን ደሃይ የብሉን። በዚ ምኽንያት ዝኾነ ዝረኣዮ ሰብ ናብዘን ዝስዕባ ስልኪ ቁጽርታት ብምድዋል ክሕብር ቤተሰብ ይምሕጸኑ። 00 31 62 19 09 104 ሃብቲት ተስፋሚካኤል፣ 00 1 403 383 08 94 ኣድሓኖም ኣፈወርቂ፣ 00 31 68 62 65 824 ኣማኑኤል ኢልኩም ደውሉ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና መሰለይ ፍትሒ።